ሰማይ፣ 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 ሰማይ። ጎበዝ ፒክቸርስ። መላምንቲ ሓዊ ዝቐረበ ዘመድ፣ ጎረቤት፣ ጎረቤት፣ ኣብ ሓጎስካ ጸግዒ፣ ሓጎስካ ጸግዒ፣ ኣብ ሓዘንካ ቅርበት፣ ጎረቤት፣ ጎረቤት፣ ቀዳማይ ረዳኢ፣ መላፍንቲ ህይወት። ጎረቤት፣ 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 ጎረቤት። ጎረቤት፣ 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 ጎረቤት። መላምንቲ ሓዊ ዝቐረበ ዘመድ፣ ጎረቤት፣ ጎረቤት፣ ኣብ ሓጎስካ ጸግዒ፣ ሓጎስካ ጸግዒ፣ ኣብ ሓዘንካ ቅርበት፣ ጎረቤት፣ ጎረቤት፣ ቀዳማይ ረዳኢ፣ መላፍንቲ ህይወት። ጎረቤት፣ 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 ጎረቤት። እዛ እዋን ክዳ ተፈዲስኪ፣ ፋርሱ ኣኺሉ ድዩ? ዓርቢ እኮ ቀልጢፍና ኢና ንፍደስ። ኣነ ኸኣ ኣስተኽስ እንዳበለት ኣሸጊራቶም እዮም ቀልጢፎም ሰዲዶማ እንደ ኢለ ኢላ። ንትኻስ ግዳ ተይመጺኒ እየ ዝተኽስ። ከይደቀስኪ ዶ ኣይኮንኩን ሓዲርኪ? ዋ፣ ንበይነይ ድየ እሞ? ሰላ ሄኖክ ወደቦይ ሽመንዲ ኩልና ኣበይ ዶ ደቂስና ኢና? ወላሂ ኣብቲ ስጅን ከሎ ሰላምና ረኺብና ነይርና። ከይሰተየ እኮ ደሓን እዩ። ምስ ሰተየ እዩ ናብ ጽሉል ዝቕየር በቃ። ጽሉል ጥራሕ። ጽሉላት እምበር። ሞቃዲሾ እኮ እዩ ገይርዋ ሓዲሩ እዛ ገዛ። ብፍላይ ምሳኻ እሞ ኸኣ ገለ እንድዩ ዘለዎ። እቶም ስድርኡ ተሰኪፈ እምበር ክውልዖ እኮ እየ ሓሲበ ነይረ። ኣይ፣ ኣብኣ ኣላትካ። እንታይ ኾንኪ? እዋ፣ ደንጎላ ሒዘ ከጓየየካን ክትሃድምን ሓዲርካስ ውልዖ እኮ እየ ሓሲበ ኸኣ ትብላ ኣለኻ። ያ ሰላም። እሞ ስጋዕ ድትርትረኒ እንድየ ክጽበየ ደሊኽኒ? ገዛኻ ኣቲኻ ኸኣ መዓጸኻዮ። ካብ ካንሸሎ ወጺኻ ዝህድም ስታይ ነይርካ። ምስ ሰኸረ እንታይ ጣጣ ኣለዎ ድዩ? ማዕጾ ኣይተሰበረለይክ። ከም ዝፈራሕካሉ ስለ ዝፈለጠ እኮ እዩ እምበር፣ ኣብኣ ደው ተትብል ነይርካ ወላ ሓንቲ ኣይምገበረካን። እንታይ ዶ ገይሩኒ እዩ ንዓይ? ያ ሊድያ፣ ንጽሉልን ሰኽራምን እልይ እንተበልካሎም እዩ ጽቡቕ። ኣይ፣ እዚኣስ እልይ ምባል ነይኮነት። እንታይ ደኣ? ዋ፣ ኣታ ከመይ ዓይነት ኣተሃዳድማ ድያ ሃዲምካ? ዘርእሰናይ ካብ ናይ መርከበካ። ብሓቂ ናይዚ ዓመት ናይ ማራቶን ተሸላሚ ምኾንካ ነይርካ። ክላስ ቆል፣ ንዓይ ጥራሕ ሻሂ ክስትየኪ። ኢና ዓርከይ፣ ናይዘን ሽዱሽተ ቢራ ክድፍዐኒ። ያ ሰኪትካ እንዶ ርገጾ፣ ክድፍዕ ገለ እንዳልካ ድፋዕ ኣይተዘኽረኒ። እሞ ክንቅጽል ኣይንኽእልን ኢና። ኢ። ወጊፈ። ዋ፣ ወጊፈ፣ ጌና ከይጀመርና? እወ፣ ወጊፈ። እታ ፋካት ፍልፍል ጁባይሲ ነጺፋ እብለካ ኣለኹ። እሞ ብኻ ደይጀመርካና፣ ሳክት ሰበራል ኬፍ ጌርካና። ባእ፣ ኣታ ንስኻኸ እሞ ወላ ናይ ሓባ ሓባ የብልካን ድዩ? ክልኣ ካበይ ከምጽእ? ቅድሚ ሰሙን እኮ እየ ካብ ስጅን ጠሊዐ። እሞ ስድራኻ ናይ እንቋዕ ደሓን መጻኻ ሽዋያ ኣየእደይኻ እንድዩ? ሙሽ ሓኬካ? ፋዘረይ ናይ ጭብጭብ እዩ። ማዘር ከኣ ነተን 600 ተለቂሓ እያ ከፊላተን። ተሰኪፈ። ሰላመይክ ሽዋያ ኣለኪ ድዩ? ጩርማና ክንቅጽል። እተን ዝነበራኒ ትማል ተቐዛዚናለኒ። ትማል ደኣ ክሳብ ብርእስና ንኸይድ እንዲኺ ጭሪምክና ኣሞረ? ንሄኖክ ዓርከይ መቐበሊ ክገብረሉ ደልየስ ፋካ ስኢነ ምስ በልካኒ፣ እተን ዝነበራኒ ኩለን ኣኻኺበ ኣምጺኤን። ብሓደ ኸኣ ኣራጊፍናየን። እሞ ተኸይፍክን ዲኺ? ማራ እምበር ተኸይፈ። ብዓቢኡ ኸኣ ምስ ሄኖክ ዓርክኻ መላለዪ ኮይኑና። ሄና ዓርከይ ልክዕ ከማይ እንድዩ። ናይ ኬፋት ጥራሕ ኢና። ቅድሚ ሕጂ ግን ብዛዕባኡ ኣዕሊልካኒ ኣይትፈልጥን ኢኻ። ኣብ ስጅን እኮ ኢና ተላሊና። ናይ ስጅንን ናይ ሕክምናን ዕርክነት ከኣ ክተርር መዓት እዩ ሰላም። ጀምዓ ደይንጨርም ተኾይና ሻሕ ደይንብል። ሻሕሲ ንብልን ኢና። ክንከያየፍ ኢና። ፋካ እሞ ካበይ ይምጻእ ኣምረምዮ። እንዳጨረምኩም ጥራሕ ጽንሑኒ። ኣብ ሓደ ቦታ በጺሐ ክመጽእ እየ። ነዚ ሕሳብ ባዕለይ ክረጋግጾ እየ። ውይ ሰላመይ መቕሰን ጓዕ በታ ሓደ ወገን። መጻኹ ሓቢቢ። ቢራ! ኣታ እዛ ሰላም ዝብሉዋ ከመይ ዓይነት ሰብ እያ? ከም በልያ፣ ክራይ ወሲኻትና ከይኣኽላስ ናይ ዝመጽእ ወርሒ ሃበኒ እንዳበለት እኮ እያ ጦቕ ኣቢላትኒ። ወይለይ፣ ንዓኻ ኸ ከምኡ ኢላትካ ድያ? ምባል ጥራሕ፣ ወረ ክትደፍር፣ መን ኣዲኣ ከም ዝሓበራ ስራሕ እኮ እያ መጺኣትኒ። ኣነ እንድየ ሓቢረያ። ካብ ፈታውየይ ሓልወኒ እምበር ጸላኢየይስ ባዕለይ ኣለኹዋ በሃል ሓቂ እባ እዩ። ኣቲ እዛ ክትረኽብ ደኣ ሓቢርካያ? ንኸምኡ ዘይመሰለኒ ካልእ ኢላ እያ ኣደናጊራትኒ። እንታይ ኢላ እያ ኣደናጊራትኪ? ውዕል ክራይ ክመልኣሉ ደልየስ ኣበይ ክረኽቦ ይኽእል ኢላትኒ። ኣነ ኸኣ ሓቃ መሲሉኒ ሓቢረያ። ኣየ ነቲ ኣሳሲኖ ድያ እንዳተመላለሰት ናይ ሰለስተ ወርሒ እኮ እያ ወሲዳትለይ። ዋላ ካባይስ ከምኡ እንድያ ወሲዳ። ግን እዚ ኩሉስ እንታይ እያ ትገብሮ? ትሰትዮ። ዋእ! እንታይ ዋእ ደኣ? ብቐዳማይ ናይ ኣርባዕተ ቢራ ደይከፈልኩላ። ዝኸፈልካላ ዶ ዝኸፈልናላ? ወይለይ! ኣንቲ ዋጺና እባ ኢና ከፊልናላ። እታ ምውጻእ ናይ ነገር ጋብሮቭ ንስኻ ዘምጻኻያ እምበር ኣነስ ባዕለይ ክኸፍሎ እየ ኢለካ ነይረ። ብኣፍኪ ዶ? እምበርከ? ቦርሳኺ ጠሚትክያ እምበር ኣየልዓልክያን። ዓርከይ ደኣ እሞ ጓል ዳህራን ዲኻ ሒዝካ ደለኻ? እንታይ ጓል ዳህራን ዳ? ዳህራን ባዕላ እምበር። እንታይ ናታ ትውኖ ትካል ኣለዋ? ትካል ተበልኻኸ? ምውፋር ኣየድልዮ ሓለዋ የድልዮ ትካል እምበር። እንታይ ዓይነት ትካል እዩ? ወርሒ ወርሒ ከይድካ ፋካ ትምሽርጠሉ ትካል። ኣይዋ፣ ኣብ ባንክ ፋካ ኣለዋ ማለት እዩ። እወ ከምኡታት እዩ። ግን ከኣ ቡክ ዘየድልዮ ባንኪ። ብዘይ ቡክ ደኣ መን ክእድያ? ናቶም ድዩ እቲ ባንኪ? ነኒ ዓርከይ፣ ከመይ ዝበለ መዓት ተኻረይቲ ዘለዎ ገዛ ኣለዋ? ንሳ ትውንኖ ገዛ? እወ፣ ወርሒ ወርሒ ከይዳ ኩምና ገንዘብ ሒዛ ትመጽእ። ዓርከይ ደኣ እሞ ነጂሕክን ዲኺ? ማራ እስኪ፣ ወይ ጎቦ ኩን ወይ ምስ ጎቦ ተጸጋዕ እኮ እዩ። ላምሲ ግዜ ርኢኻ ሕለበኒ በለት። ኣንቲ ጓል ዓርከይ፣ እዛ ግዜ ትርእያ ዶ የለኽን? ክትሕለብ ዘይትኽእል ተኾይና እሞ ወይ ክትሽየጥ ወይ ክትሕረድ እዩ ዘለዋ። ዶ? እወ፣ ኣብ ዝጠመኻዮ ተሓሊባ ዘይተዐንግለካ ተኾይና ደኣ እንታይ ክትዓብሰልካ ትሕዛ? እንታይ ማለትኪ እዩ? ኣብ ዝደለኽዎ ሰዓት ዘይትኸፍሉኒ ተኾይንኩም ዕጫ እታ ላም እዩ ክበጽሓኩም። ዕጫ እታ ላም? ክትሓርድኒ ዲኺ ክትሸጥኒ? ክሓርድን ክሸይጥን እንተኾይነ ንገዛይ እምበር ንዓኹምስ ይሓርደኩም ኣይሸጠኩም። እሞ እንታይ ደኣ ይበሃላኺ? ንዓኹም ኣውጺኤ ኣብ ዝደለኽዎ ግዜ ክኸፍሉኒ ዝኽእሉ ሰባት የእትወሉ። ዶ? ዋእ። ስምዒ እባ ክሓተኪ። ኣነ ጥራሕ ድየ ዘለኹ ኣብቲ ገዛ ተኻራየ? ሉኽ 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 እናልክስ ናባይ ጥራይ ትመጺ። በይነይ እየ ዘለኹ። ነቦይ ባህብላስ ከይደዮም ነይረ እንድየ ብስርሖም። እሞኸ? ኣይረኸብክዎምን፣ ተዓጽዩ ጸኒሑኒ። ኣይ ርሑስ እንድዩ። ርሑስ እኮ እዩ። ከመይ ዕድለኛ ድዩ መስለኪ? ዕድለኛ እኮ እዩ። ዕድለኛ? ሎተሪ ድዩ በጺሕዎም? ባቃ ንዝኾነት ነገር መቸም ምስ ገንዘብ ኢኺ ተተኣሳስርያ። ባዕልኹም ዶ ኣይኮንኩምን ዕድለኛ ትብልዎም ዘለኹም? እወ፣ መባልዕቱ ዝኾነት ሕማም ስለ ዝሓመመ ዕድለኛ ኢለኪ። ስለ ዝሓመሙ ኢኹም ዕድለኛ ትብሎም ዘለኹም? እወ ሂዳ፣ ሓሚሙ ማጨሎ ስለ ዝኸደ እኮ ኢኺ ስኢንክዮ። ካብ ዝበለጽ ዕድል ኣሎ? ዋ፣ ወይ ኣነ ቁርሱስ ደኣ ኮይነ እምበሪ፣ ሓሚሙ ማጨሎ እንተዝኸይድ ኣብዚ ምረኸብክኒ እንዲኺ? ኣይምረኸብክንን። ንኽሞቱ ድዮም ማጨሎት ከይዶም? ንኽሓዊ እባ፣ ጥዕና ክረክብ። በቃ ሓውዮም ምስ ተመልሱ ነርክበሎም። እንተጸኒሕኪ ዶ? ክጸንሕ እምበር ናበይ ደኣ ክኸይድ? እዚኣስ ነባጅጎ እያ ትሕተት። ንሱ እዩ ዋናና። ስማዕ እንዳ በዓርክ። ኣታ ታይ ኣምጽኦ ስማዕ እስከ፣ ሰኪትካ እንዶ ከልም። ሰኪተ ተለኹ እኮ ሰምዓካ ኣለኹ ማለት እዩ። ኮይስ ኮይስ፣ ሶሪ። እንታይ ድየ ክብለካ ደልየ? ነዛ ዱና ተሐብያ ዲኻስ ወይስ ንፋካ ኢልካ ኢኻ ተጸጊዕኻ? ሓቢኻያ ዲኻ? ያ ምናርጋ ከመይ ዲኻ ትሓስበኒ? ዋ፣ ምናልባት ኣይፍለጥን እዩ። ኣነ ንፋካ፣ ንስኻ ንዓ፣ ክልቴናስ ንጉዚ ሓቢናያ ከይንኸውን ከ። ኣሃ፣ ንፋካ እምበር ንዓስ ኣይትሕብያን ኢኻ ማለት እዩ። ክላእ፣ እንታይ እዩ ዝዓቢ ስሑል እዩ? ፋካ እዩ ገዳሲ። ፋካ እንተሎ ብሰማይ ዝፈስስ ጩርማ ኣሎ። በዓርኪ፣ እቲ ፋካ ምስ ምጽኣቱ ገለ መኻኒና ደይነጀሎ። ንዓ ጅልና እሞ ናበይ ንዓቢ? ናብተን ናይ ትማሊ ቀትሪ ምሳና ጨረማ ሓራሚ። ያ ማራ እኮ እየን ኬፍ ዘለዎ። ውዳእ። ምሽ? እወ፣ ሰላም ቆጺራትና ኢልካ ተሲእኻኒ እምበር ኣነ ደኣ እሞ ምስአን ምወዓልኩ ምሓደርኩ። ማራ እኮ እዩ ኬፍ ዘለዎ። ሄና ዓርከይ፣ ሎሚ እንተጀሊናያ ንሳ ኸኣ ንሓዋሩ ክተጀልወና እያ። ኣታ ሓራይም ከምኡ እየን ድሕብያ። እንድሕር ቀሪብካየን ይርሕቃኻ። እንድሕር ርሒቕካየን ከኣ ይለግባኻ። ኣታ እዚኣ ከመን ኣይኮነትን ቀባጽ እያ። ዘየድልያ ኣክሽን ተሪኣ ቀይሕ ካርድ ክትበካ ማራ እያ ደይትስከፍ። እዋ፣ ብጫ ከይርአየት? ክልተ ብጫ ደኣ ኣቐዲመ ወሲደ እየ እንዴ። እንዳ መስተ ሓሚልካ ምጭረና። ስምዕ እሞ፣ 500 ንኸፍል ዝነበርና ወስኹ ወይ ከውፅኣኩም ኢልኪ ናብ 800 ደይብክዮ። 800 እውን ውሒዱ እዩ ዘሎ። 800 ውሒዱ? ኣንቲ ጓል ዓርከይ፣ ከይመተክባ ደንግፅለይ፣ ደንግፅለይ። ንስኹም ተማትኩም እሞ ስድራኹም ኣለዉ እንዶ? ዋይ፣ ኣንቲ ንሶምሲ ልዕሊ 800 ምስ ሰምዑ ብስንባደ ክስዕቡኒ እንድዮም። ኩልኹም ክትመቱ? ዋ፣ እንታይ ደኣ ነጽንሕ ኣለና? ኩልና ናብታ ክራይ ዘይንኸፍለላ መቓብር ምግዓዝ እያ እምበሪ። ምግዓዝ እያ። ጸገም የለን። ካልኦት ዘይሞቱ ተኻሪት ንእትወሉ። ካን? እዋይ! እንተ ዘይመትክን ጥዕና ኣለክን በሉ። ሕጂ መጠረሽኡ ሲ እንታይ እያ ክትብል እንደለኺ? ገንዘብ ኣድልዩኒ ስለ ዘሎ ናይ ዝመጽእ ክልተ ወርሒ ሃቡኒ። ወለከ ዘይሰምዖ ዘይብለይ። ናይ ዘይተቐመጥናዮ። ናይ ዝመጽእ ወርሒ ኢልክኒ እኮ ሂበኪ እየ፣ ረሲዕኪዮ ዲኺ? ሕጂ ኸኣ ናይ ክልተ ወርሒ መወስኹኒ፣ ሰለስተ ወርሒ ቀሲንኩም በጥ ትብሉ። በጥ ያበለይ። ኣንቲ መን ሰለስተ ወርሒ ክትጸንሑ ኢኹም ምስ በለና ጓለይ? ዋ፣ ከይተቐመጥናዮ ሕማም ቲፎ እርምድ ተበለናሲ መን ፈልጥ? ንኽብርኹም ሰለስተ ወርሒ ከየካረኹ ዓጽዎ። ደሓን እዛ ጓል፣ ደሓን። ዘረባ እንተበዝሐ ብኣድጊ ኣይጸዓንን እንድዩ። ሕጂ ግን ብሕጽር ዝበለ ክነግረኪ የብለይን። በቃ የብለይን፣ ዓቕሚ የብለይን። ጽቡቕ፣ ጸገም የለን። ናይዘን ክልተ ወርሒ ከም ናይ ዝሓለፈ በብ800 እየ ከኽፍለኩም ሓሲበ ነይረ። ዋ፣ ኣንቲ ጓል ዓርከይ፣ ዘይብለይ ኮይነ እንዳኣለይ መዓስ በቂቐልኪ? ዘይበቐኩልኪ? ካብ ሕጂ ግን ልክዕ ኣብታ መዓልታ መጺአ እየ ዝወስዶ። ግርም፣ እዚኣ ኸኣ ጽብቕቲ። ናይ ዝመጽእ ጥራይ ኣይትበልኒ እምበሪ፣ ናይ ዝተቐመጥናዮሲ ኣብታ መዓልታ ኣቕሪበልኪ ክጸንሕ እየ። 800 ዘይኮነ፣ ድሕሪ ሕጂ 1200 ኢኹም ትኸፍሉ። 1200? ኣንቲ ቆልዓ፣ ተጸሊልኪ ዲኺ? 12 ቅርሺ ዶ ኮይኑ ተሰሚዑኪ? ዋ፣ ንወርሕሲ 1200? ኣይከፍልኒ፣ ዓቕሚ ይብለይን። እሞ ኺዱ ዓቕምኹም ድለዩ። እዚ ኸማን ዓርኪ ኣቦይ ኮንኩም እምበር ብ2000 ክንካረዮ ዝበሉኒ እኮ ኣለዉ። ኣይ፣ እምበኣር 2000 ዝበሉኹ ኣለዉ። መሊኦም። ደሓን። ደሓን ብሕሳብ 800 ናይ ክልተ ወርሒ ሃበኒ ዲኺ ዝበልክኒ? እወ። ጓል ዓርከይ ስለ ዝኾንኪ ብሕሳብ 800 ናይ ክልተ ወርሒ ክህበኪ እየ ደሓን። ክንደይ እዩ ድመጽእ ዘሎ? 1600። 1600። ደሓን ኣብዚኣ ጽንሕኒ፣ ክህበኪ እየ፣ ክህበኪ እየ፣ ደሓን ጽንሕኒ። ኣንታ ወይ ኣሽሓት ሓሲርዎ ዘሎ። ከም ሽም ሰብሲ ዝንትል ዝንትል። ኣንታ ድቃስ ዶ ከሊእናኩም ሓዲርና? ከመይ ሓዲርኩም? ከመይ ሓዲርክን? ናይ ትማልስ ንበይናይ ኣደይ ጽርሃ። ፈራሕ ወደይ፣ ከጓይየካ ዶ ሓዲሩ? ዋ፣ ኣጓያ እንተበልኹንከ፣ ጭርኡ ደጒሉ ኸኣ እምበር። ክልሽ፣ ካብ ናትክስ ናቱ እኮ ሓይሽ። ወይለይ፣ ንሳ ኸ ሃዲማ ድያ? እዋይ፣ ካብ ስኽራም ምህዳም ደኣ ንቡር እንድዩ። ኣይክትህድደንን እያ ጸኒሓ። ካብ ህድማ ዝኸፍእ ድያ ገይራ? ኣንታ ናይ ነገር መስተ ወስ እንተበላስ፣ ኣሻባ ሃዲማ ገዛኣ ከም ዝኣተወት ኣይረኣናያ እኳ። ስውር ኢላትና። ጓል እኮ እያ። ክገባገቦ ዶ ደኣ እሞ ኮይነ? ወይ ምግብጋብ! ኣብኡ ዘየብጻሕክዮ? ኣይወስድ በላ ኢዱ ከይመለሳ እንዲ ተሰዊርኪ። ሓቀይ፣ ሰኺሩ ንዝሃረመኒ ደኣ እሞ ክኸሶ ዶ ክከሓሶ ኮይነ? ንስስ ሓቅኺ። እንተኾነ ገዛኻ ሃዲምካ ኣቲኺ ከተብቅዕሲ፣ እንተኾንኪ ኢኺ ማዕጾኺ ዘይዓጸኽዮ። ኣይዋ፣ ኣትያ ዓጸወቶን። እሞ ነታ መጉዲ እውን ሒዝኪ ኢኺ ትጽበይዮ ነይርኪ። ወይ መጉዲ እቡን! ንባዕላ ዘይነበረት? ሃዲማ ገዛ ኣትያ ዶ ይብልክናን? ኣትያ እወ። እንተኾነ ማዕጾኺ ዓጺኺ ደቅሲ ክብላ ኢለ ቅልቅል እንተበልኩስ ዘየላ። ዋእ፣ ናበይ ከይዳ? ጽናሕ ደኣ፣ ምስ ሰኣንኩዋ ስንብድ ኢለ፣ ሊድያ፣ ሊድያ ኢለ እንተተዳሃኹስ፣ ኣብ ትሕቲ ዓራታ ኮይና ኣብዚ ኣለኹ ትብል። ከምዛ ጭዋ ማለት እዩ። እንታይ ደኣ ኣስቤዛ ከይተማላእኹም ጥራይ ኢድኩም መጺኹም? ወይ ጥራይ ኢድኩም። ጽርሃ፣ ዘጋጠመና ሓደጋ እንተትፈልጢ ከምኡ ይምበልክን። እንታይ ሓደግኡ? ድቦላ እዩ ድበሃል። ብጥዕናይ ድመጻእኹ ጥራይ ኣመስግኒ። እንታይ ድዩ ወሪድኩም? ኣንቲ እታ ወጭማጥ ሎቕማጽ ጓል እስካለ ከፍቲ ስራሐይ መጺኣትኒ ነይራ። እሞኸ? እዋእ፣ ናይ 2 ዓመት ክራይ ገዛ እንተደይከፊልካ እንታይ እሞ ክብለኪ እየ? ቱታ እዩ፣ ቱታ፣ ቱታ። ናይ 2 ዓመት? እሂዳ፣ ከመይ ዝመሰለት ሃንጎሪማ ድዩ ገዲፍልና እስካለ መስለኪ? እዋእ፣ በቲ ሓደ ወገንሲ 2 ዓመት ሙሉእ እኳ ምቐሰና። ብኻ ሂብኩማ። ስጋ ከወዲእኺ ኸኣ ብዕብራን ቆርበት ጥራሕ ሒዝኪ ትተርፊ። እንታይ መጺእኒ እየ ዝዓብር? እሰብሕ እባ ደኣ። ኣይ ብደይ ስክፍታ እንዲ 2 ዓመት ሙሉእ በጥ ክብል ግዲ። ክልት እምበሊ፣ ብጥሜት ተዓምጺጽኪ እባ ደኣ ትግምሰሲ እምበሪ፣ እንታይ በሊዕኪ ደኣ በጥ ክትብሊ ኢኺ? ብዘይ ኣስቤዛን እኽልን እኮ ኢኺ ክትተርፊ ጽርሃ። ኩሉ ሓደ፣ ሳላ ብቁኹም ኣየናይ መዓልቲ ጸጊብና ሓዲርና? ዶ? እንታይ ከገበርኩም? ሃብኩማ ዶ ከላእኹማ? ከመይ ድየ ሽመንዲ ኣደብ ግበሪ ኢለ ኣልዝብ ኣቢለያ። ናይ 2 ዓመት ዝሓተተት ናይ 2 ወርሒ ሂበ ፋንየያ። ናይ 2 ወርሒሲ ቋሕ ኢልካ ሰሚዓ። ናይ 2 ዓመት ምኽፋል ከኣ በሊ፣ ሰም ምስ በልካ ምስ ቋሕ ተፈላሊኻ ግስም እያ። ሊድያ፣ ሊድያ! ሊዱ! ሽኮሪና፣ ናበይ ደኣ? ንስራሕ እየ። እስከ፣ እስከ፣ እስከ። ኣይነጸረትለይን። እስከ ኣነጽርያ። ናብ ስራሐይ እኮ እየ ዝብለካ ዘለኹ። ናብ ስራሕ ዋላስ ናብ ፍራሕ? እንታይ ኣለኒ ናብ ፍራሕ ዝኸይድ? እንድዒ፣ እንታይ እሞ ፈሊጥና፣ ሓቢኽዮ ትኾኒ እምበር። ንፍራሕ እኮ ልክዕ ከም ሓወይ እየ ዝርእዮ። ንዓይከ? ልክዕ ከምኡ። ነቨር ነቨር፣ እዚ ፈጺሙ ክኸውን ዘይክእል ነገር። ንዕኡ ከም ብራዘርኪ ክትርእዮ የጠልዓኪ። ንዓይ ግን ኖ ኖ ኖ ኖ፣ ነቨር። ንዓይ ኩላትኩም ሓደ ኢኹም። ውይ፣ ክልቴና ሓደ ክንከውን ኣይንኽእልን ኢና። ክልቴና ድዎ ኢና፣ ድዎ። ኣነ ንስኻ ፍራሕ እኮ ኣብ ሓንቲ ካንሸሎ ንቕመጥ ኣሕዋት ኢና። ያ፣ ይርድኣኪ ድዩ? ንዕኡ ከም ብራዘር ክረኣዮ። ንዓኻኸ? ንዓይ ደኣ ሙሽ ኣለኪ? ጠፊኡኪ ዶ? እወ፣ ጠፊኡኒ። እንታይ እዩ ጠፊኡኪ? ገንዘብ ዋላስ ሞባይል? ከም ምንታይ ክርእየካ ከም ዝደሊ እምበር ጠፊኡኒ። ከም ምንታይ ክትርእይኒ ከም ዝደልስ ጠፊኡኪ? እወ። በቃ እሞ፣ ምስ ረኸብኩዋ ክነግረኪ እየ። ሕጂ ግን ዕረፍቲ ደልያ ኣላ ነብሲ ድቃስ። ቻው ኣሞረይ። እዛ ቆልዓ ሰላም ዘይትህባ እንታይ እያ ገይራትካ? ልበይ ሓዊ ዘርኣትሉ እምበር ካልእ ደኣ እሞ እንታይ ክትገብረኒ? ንስኻ ኢኻ ሓዊ ትዘርእ እምበር ንዓኻ ሓዊ ዝዘርኣልካ የለን። ሓዊ ለይቶ። ያምና ኣረጋዊ ሓዊ ተበልኩ ፈሓም ፋርኔሎ ዳፎር ገለ ዝረኣየኩም። ፍሌም ላቭ ናይ ኣሞራ ሃልሃልታ። ኣሞራ ብላዕካ። ያ ዘይትርዱና ስድራና ዶ ኣይኮንኩም? ሳንቲሜር ኮንትራክት ሚ ናይ ልቢ እየ ዝዛረብ ዘለኹ። ተኾርመኒ። ይኾርምኻ፣ ኩርሚ የብልካ። ኣነ ሓቢ ኣለኹ እየ ዝብል ዘለኹ። ክንዲ ሽማግለ ኣለኹ ሰው ኢልኩም ተዕጫጩ። ኣንታ ተሰተር በጃኻ ኢለካ። ቁሩብ ሕፈር። ዋይ ሄኖክ፣ እንታይ ኮይነ ኢለ ዝሓፍር? ኣነ እኮ ሄኖክ እየ። ሽምካ ደኣ እወ ሄኖክ። ሽምካ መጸውዒ እዩ። ብቕድሚት ወይ ብድሕሪት መለቀብታ እንተለዎ ግና ትርጉም ይህልዎ። እንታይ ማለት እዩ? ብቕድሚት ዋላ ብድሕሪት? ብቕድሚት መምህር ሄኖክ፣ ዶክተር ሄኖክ፣ ኢንጂነር ሄኖክ፣ ኮነሬል፣ ጀነራል ወዘተረፈ እንተለቂብካሉ ጽቡቕ ትርጉም ይህልዎ። ኦኬ፣ ዋት ኣባውት ብድሕሪት? ብድሕሪት ከኣ ሄኖክ ድርባይ፣ ሄኖክ ሰኽራም፣ ሄኖክ ሙሽሙሽ፣ ዒታ፣ ልሕቲት። በቃ በቃ፣ ዘይግብኣና እባ ኣይትደርድሩና። ኣነ ኣብቲ መጀመርያ ዝተኣሰርኩሉ ተራ እሱር እየ ነይረ። ደሓር ግን ኩሉ ምሻል ኩነታተይ ኣጋውነ ገለ ኩሉ ርእዮም ሓላፍነት ሂቦምኒ። ናይ ምንታይ ሓላፍነት? ናይቲ ዝነበርኩዎ ካሜራ ሓላፊ። ካቦ ገይሮምኻ? ያ፣ ስለዚ ተራ እሱር ዘይኮንኩ ካቦ ሄኖክ እየ ዝበሃል ማለት እዩ። ንስኻ ዝኻባ ደኣ ወዮ ካሜራ ዓዊራ በላ እምበር። እንታይ ዓዊራ? ነቒሓ እምበር። ኣግስ፣ ንዓና ንስድራኻ ዘይሐጎስካሲ ካሜራ ምሉእ ከተሐጉስ? ንዓኹም እውን ከሐጉሰኩም እየ። ዓቕሊ ጥራሕ ቁሩብ ቁሩብ ቁሩብ። ብሓቂ ኣብቲ ቤት ማእሰርቲሲ ሓላፍነት ሂቦምኻ? ያ ቀሊል ሰብኣይ ዶ መሲልኪ? ማራ እኮ እየ ራጁል። እሞ ደሞዝ ገይሮምልካ ዶ? ኣብ ስጅን ሓላፍነት እምበር ደሞዝ የለን። እሞ ናይ ጥሩሕ ዕቤት እዩ። ኣይ፣ ኣታ፣ ኣታ፣ ንስኻስ ጓል ፈትየ ዶ ሽማግለ ዶ ትብልሲ፣ ጓል ምስ ኣምጻእናልካ ብኸመይ ኢኻ ከተነባብራ? እንታይ ኢኻ ከተብልዓ? ጓል ሰብ ምስ መጸሲ ቆልዓ ቁልዒት ክህሉ እንድዩ። ወይለከ። እዋ፣ ከምኡ ኢልካ ዶ ንበሪ? ኣካይዳኻ ተቐይር። ብኸመይ? ከመይ ዝብል ሓሪፍ። ካሳ ቢራ ትጨርም ድሕር ኔርካ፣ ፈርቂ ካሳ ትቕይራ። መድሃኔኣለም ጭርምታ። ኣታ ንስኻን ካብ ዘይብልካን መዓልታዊ ፍርቂ ካሳ እናጨለጥካንሲ ደቅኻ እንታይ ኢኻ ክትገብሮም? ብኸመይ ኢኻ ከተነባብሮም? እንታይ ከተብልዖም? ንሶም ጥራሕ ድዮም ክነብሩ? ኣነኸ ምንባር ኣይደልን? ምእንቲ መን ዲኻ ትነብር? መጀመርያ ምእንቲ ነብሰይ። ኣነ ምስ ነበርኩ ኸኣ ደቀይን ሓዳረይን እነብር። ኣነ እንተዘየለኹ ግን ኩልና የለናን። ኣለኻ ዲኻኸ? ዘየለኻ? ይረኣየካ ኣለኹ። እሞ ሰኺርካ ኣለኻ። ሰኺርካ እውን ኢኻ ዘጥፋእካስ ንስኻ ደኣ ዝወደይ። ኣይሰኸርኩን። ኣረቂ ግዳ ደይትቐድሑልና? ዋይ! ኤህ! ኣረቂ ኸኣ ክቐድሓልካ? ኣረቂ ደሊኻ? ላምባ ዶ ትፈልጥ? ላምባ ከስየካ እታ ርጉም ድሙስ። ከመይ ሓዲርኩም? መስገን፣ ከመይ ሓዲርኩም? እተው፣ እተው ንዑ ኮፈሉ። ኮፈሉ እስኪ፣ ኮፈሉ፣ ኮፈሉ። ሄኖክ ደኣ ደቂሱ ድዩ? እንታይ ዘህውኽ ስራሕ ደኣ ህልይዎ ክትስእ? እቲ መስተ እንተኾነ ኸኣ ቀስ ኢሉ ከርክበሉ እዩ። ኣንታ ተስእ እስከ ይኣኽለካ፣ ረፊዱ እዩ። ተሳእታ ላሕቲት። እንታይ ዝሓዝኩምልና ፋካ ተራስ ኣሎ ደኣ እዩ ለይቲ ምድሪ ተተስኡና። ፈረስ ርገጽካ። መርሓባ ፈራሕ ሊዱ፣ ከመይ ሓዲርኩም? ደሓን ኢና። ትማሊ ዝተዛረብካኒ ስለ ዘይተረድኣንስ፣ ሕጂ መስተ ከይሰተኻ ክትደግመለይ ኢለ እየ መጺአ። ትማሊ ተራኺብና ነይርና ኢና። ኣበይ ክዝክሮ? ኣይዝክሮን እዩ። ኣረቂ ዶ ክቐድሓልካ ምናልባት ተዘክርካዮ? ቤላ ፋዘር። ተበለል ብልል ደኣ ኣበልካ እስኻስ ስዲ። ስማዕ እንዶ ሄኖክ፣ ምስ ፈራሕ ካብ ጉርብትና ዝሓልፍ እንታይ ፍሉይ ነገር ትፈልጠልና ዲኻ? ኣንቲ ሊድያ ጓለይ፣ ናይ መስተ እምበር ናይ ልቡ ዶ መሲልኪ? ሰኽራም ናይ ልቡ እዩ ዘውጽእ እኮ እዩ ዝበሃል። ሰኽራም ናይ ልቡ ዘውጽእ እንተኾይኑ፣ ብቕትማሊ ክሃርመኒ ዝፈተነ ኣብ ልቡ ዝቋጸሮ ጽልኢ ስለ ዘሎ እዩ። ያ ፈራሕ ዓርከይ፣ ካባኻ ንላዕሊ እኮ ዶ ሕብየረ የብለይ። ደይሳክት ናይ ጫርማ ኮይኑ እዩ። እሞ መስተ ምስ ፈተውትኻ ዘባእሰካ እንተኾይኑ ዘይትገድፎ? ኣብ ዕድመይ ምሉእ ንሰብ ሕማቕ ተመንየ ኣይፈልጥን እየ። ንዓኻ ግን ኣይተሓዘለይ እምበር ኣብ እስር ቤት ክትበሊ እየ ተመንየልካ። ሓቁ እዩ። ምኽንያቱ እዛ ሰላም ዓሲልዋ ዝነበረ ካንሸሎና ንስኻ ምስ ወጻኻ ምሸት ምሸት ብህውከት ናብ ላዕላይ ባራት ተቐይራ በቃ። በቃ ኣብ ቤት ማእሰርቲ ክበሊ ተመኒኹምለይ? ንሶም ጉዳይ ጓኖት። ኣነ ወላዲኻ እውን ካብ ቤት ማእሰርቲ ምውጻእካ ሕጉስ ኣይኮንኩን ክትፈልጥ። ክሳብ ክንድኡ ዲኹም ትጸልኡኒ? ምስ ሰተኻ ዶ? እምበርከ ከይሰተኹ? ከይሰተኻ ደኣ ብጣዕሚ እፈትወካ። ልዕሌኻ ወዲ ዘሎ ኮይኑ ከማን ኣይስምዓንን። በሉ ክልተ ግዜ ከዛርበኩም እየ። ቀዳማይ ስጉምቲ ካብ ሎማዓንቲ ጀሚረ ምስ ፋዘር ስራሕ ክወፍር እየ። ሄ! ክበልሕ ዝመጸ ካራ ሸጥካ ካብ ዕዳ ተእትወኒ። ላ ኣቦይ ሽመንዲ፣ ክእረም እየ ንዝበለ ክትገድፎ እዩ ዘለካ እምበር ብሕሉፍ ባህርያቱ ክትፈርዶ የብልካን። ንርኢ ንርኢ እምበር እዚሲ መስተ ከይገደፈ ድዕረ ሰብ ኣይኮነን። ስራሕ ጥራሕ እኮ ኣይኮንኩን ክጅምር። መስተ እውን ካብ ሎማዓንቲ ትሒዘ ቶባ ኢለ ኣለኹ። እዚኣ እንተ ጌርካ ኩልና ኣብ ጎንኻ ኣለና። ናይ ዝገደፍክዎ ግን ሎማዓንቲ ናይ ደስደስ ሓባ ሓባ ክገብረላ እየ። ኢለ እኮ እየ፣ ኢለ እንድየ፣ እዚ ዝዕረ ሰብ ኣይኮነን። ክዋዝየኩም ኢለ እየ። ድሕሪ ቶባ የለን ዘረባ። መላምንቲ ሓዊ።